ሰላም፣ ከመይ ትኾኑ ጋይስ? ካፍ ኢሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ኸኣኒ ሓሙሽተ ብሉጻት ኣፕሊኬሽን ኣብ ሞባይልኩም ክህልዋ ዘለወን ሓሙሽተ ብሉጻት ኣፕሊኬሽን ከርእየኩም እየ። ስለዚ ሳብ ፋይናል መደብ ምሳይ ጽንሑ። Let's go። ስለዚ ጋይስ፣ ኩለን እተን ኣፕሊኬሽን ክንርኢ ኢና ማለት እዩ። ቀዳመይቲ ንሪኣ ኣፕሊኬሽን ኳልኩሌተር ትብል እያ። ልክዕ ከም ኳልኩሌተር ኮይና ከተገልግለና ትኽእል እያ። ካልእ እቲ ዝዓበየ ጥቕሚ ከኣኒ ልክዕ ከም ካልኣይቲ ሞባይል ኮይና ከተገልግለና ስለ ትኽእል እዩ ማለት እዩ። ስለዚ ከመይ ከመይ ጌርና ንጥቀመላ ወይ ከዓ እንታይ እንታይ ጥቕሚ ኣለዋ ክንሪኣ ኢና ማለት እዩ። ስለዚ እዛ ኣፕሊኬሽን እዚኣ ኣብ ምናልባት ኣይፎን ተጠቀምቲ እንድሕር ኮንኩም ኳልኩሌተር ኤክስ ኢልኩም ከተውርድዋ ትኽእሉ ኢኹም። ኣንድሮይድ ተጠቀምቲ እንድሕር ኮንኩም ከኣኒ ኳልኩሌተር ሎክ ኢልኩም ከተውርድዋ ትኽእሉ ኢኹም። ስለዚ ኣነ ኣንድሮይድ ስለ ዝጥቀም ዘለኹ ኣብ ፕሌይ ስቶር ኣትየ ከም ትሪእዎ ዘለኹም ኳልኩሌተር ሎክ ኢለ ሰርች ይብላ ማለት እዩ። ከም ትሪእዎ ዘለኹም ብዙሕ ኳልኩሌተር ሎክ ክመፀልኩም እዩ። እዛ ካልኣይቲ ዘላ ከም ትሪእዎ ዘለኹም ልዕሊ 50 ሚልዮን ሰብ ዳውንሎድ ገይርዋ ኣሎ። ስለዚ እዛ ካልኣይቲ ዘላ ኢንስታል ንብላ ማለት እዩ። ስለዚ ከም ትሪእዋ ዳውንሎድ ኮይና ኣላ ማለት እዩ። ኦፐን ንብላ። መጀመርያ ኣሎ ኳልኩሌተር ቱ ሰንድ ኖቲፊኬሽን ንብላ ኣሎ። ስለዚ ከነፍቅደሉ ኣለና፣ ኣሎ ንብሎ ማለት እዩ። ስለዚ ክትጅምር ኮላ ከምዚ ኢላ ትጅምር ማለት እዩ። ኳልኩሌተር እያ ትመስል። ኳልኩሌተር ኮይና ከተገልግል ትኽእል እያ። ካብኡ ወፃኢ ከኣኒ ፓስወርድ፣ እቲ ዝሃበትካ ፓስወርድ ምስ ኣእተኻላ ካልኣይቲ ሞባይል ክትከፍተልና ወይ ካልኣይቲ ሕብእቲ ከም ሞባይል ከተቐምጠልና ትኽእል እያ ማለት እዩ። ስለዚ ከም ትሪእዎ ዘለኹም ኣነ 1 2 3 4 ኢለ ኮድ የትየላ ነይረ። ስለዚ 1 2 3 4 ኢለ ኢኳልስ ምስ ዝብላ እታ ካልኣይቲ ሞባይል ትኽፈት ማለት እዩ። ክንሓብኦ ንደልዮ ነገር እንድሕር ሃልዩ፣ ፎቶ ክንእቱ እንድሕር ደሊና፣ ኣብዚ ክንእትዎ እንድሕር ደሊና ማለት እዩ። ከምዚ ጌርና ማርክ ንገብሮ፣ ሃይድ ንብሎ፣ ከምዚ ጌርና ነቕምጦ። ከም ትሪእዎ ዘለኹም ልክዕ ካልኣይቲ ሞባይል እያ ተኸፊታ ዘላ ኣብዚ ማለት እዩ። ኖት ከተቐምጥ እንድሕር ደሊኻ ኣብዚ ኖት ከተቐምጥ ትኽእል ኢኻ። ጽሒፍካ ከተቐምጦ ተደሊኻ እውን ከተቐምጦ ትኽእል ኢኻ። ቪድዮ ከተቐምጥ ተደሊኻ ኣብዚ፣ ካብቲ ጋላሪ ዋላ ክትእቱ እንድሕር ደሊኻ ከምዚ ጌርካ ክትመርጽ ትኽእል ኢኻ፣ ወይ ከዓ ሪከርድ ክትገብር ትኽእል ኢኻ ማለት እዩ። ኣፕሊኬሽን ንባዕሉ ሃይድ ኣፕስ ዝብል ኣሎ። ስለዚ ኣብዚኣ ትሪእዋ ዘለኹም ሃይድ ኣፕስ ዝብል ኣሎ። ካብቲ ናትካ ኣፕሊኬሽን ከተቐምጥ ትኽእል ኢኻ ማለት እዩ እዚ። ስለዚ እዛ ኣፕሊኬሽን እዚኣ ዳውንሎድ ጌርኩም ተጠቀሙላ ማለት እዩ። ስለዚ ጋይስ፣ ካልኣይቲ ንሪኣ ኣፕሊኬሽን ከኣኒ ሜጋ ማይክ እያ ትብል። እዛ ኣፕሊኬሽን እዚኣ ከዓ እንታይ እንታይ ጥቕሚ ኣለዋ ከዓ ክንሪኣ ኢና ማለት እዩ። ኣይፎን ተጠቀምቲ እንድሕር ኮንኩም እዛ ኣፕሊኬሽን እዚኣ ማይክሮፎን እያ ትብል። ስለዚ ማይክሮፎን ላይቭ፣ ሶሪ፣ ማይክሮፎን ላይቭ ኢልኩም ከተውርድዋ ትኽእሉ ኢኹም። ኣንድሮይድ ተጠቀምቲ እንድሕር ኮንኩም ከዓ ሜጋፎን ትብል ኢልኩም ኣብ ፕሌይ ስቶር ጽሒፍኩም ክትረኽብዋ ትኽእሉ ኢኹም ማለት። ስለዚ ኣነ ኣንድሮይድ ስለ ዝጥቀም ከምቲ ዓንተወይ ዝበልኩኹም ሜጋፎን ኢለ ሰርች ኢለ ኣለኹ ማለት እዩ። ሜጋፎን ከም ትሪእዋ ዘለኹም ኢንስታል ኢለ ኣለኹ። ኣክቹዋሊ ሜጋፎን እዚኣ እያ ማለት እዩ። እዛ ኣፕሊኬሽን እዚኣ ነውርዳ። ስለዚ ክትክፈት ኮላ ከምዚ ኢላ ትኽፈት ማለት እዩ። ስለዚ እዛ ኣፕሊኬሽን እዚኣ ኸ እንታይ እዩ ጥቕማ? ከም ትሪእዎ ዘለኹም ስፒከር ኣምፂኤ ኣለኹ። ስለዚ በዚ ኦን ብምግባር፣ ከምኡውን ምስ ብሉቱዝ ኮኔክት ብምግባር ስለዚ ከም ትሪእዎ ዘለኹም ክልቲኤን ኮኔክት ገይረን ኣለኹ። ኣክቹዋሊ ስፒከር ኩሉ ግዜ እንታይ ጥቕሙ ምስ ካልእ ዲቫይስ ኮኔክት ብምግባር እዩ ድምፂ ዓው ዘብለልና ነይሩ። እዛ ኣፕሊኬሽን እዚኣ ከዓኒ ከም ማይክሮፎን ወይ ከዓኒ ኣብዛ ሞባይል ተዛሪብካ በዚ ስፒከር እዚ ብድምፂ ወይ ከዓ ዓው ኣቢልካ ከተስምዕ ትኽእል ኢኻ ወይ ከዓኒ ከም ስፒከር ክትጥቀመሉ ትኽእል ኢኻ ማለት እዩ። ስለዚ እዚኣ ፓወር ከም ትሪእዋ ዘለኹም እዚኣ ፓወር ብምግባር ሄሎ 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 ሄሎ። ስለዚ ከም ትሪእዎ ዘለኹም ድምፂ ዓው ንምባል ወይ ከዓ ከም ስፒከር ክንጥቀመሉ ንኽእል ኢና ማለት እዩ። ስለዚ ከምቲ ዓንተወይ ዝበልኩኹም ኣይፎን ተጠቀምቲ እንድሕር ኮንኩም ማይክሮፎን ላይቭ ትብል ሰርች ጌርኩም ኣውርድዋ። ኣንድሮይድ ተጠቀምቲ እንድሕር ኮንኩም ከዓ ሜጋፎን ኢልኩም ሰርች ጌርኩም ኣውርድዋ ማለት እዩ። ሳልሰይቲ ንሪኣ ኣፕሊኬሽን ከዓኒ ኣይፎን ተጠቀምቲ እንድሕር ኮንኩም ኣንቲ ቲፍ እያ ትብል። ስለዚ ኣንቲ ቲፍ ኢልኩም ሰርች ብምግባር ክትረኽብዋ ትኽእሉ ኢኹም። ኣንድሮይድ ተጠቀምቲ እንድሕር ኮንኩም ከዓኒ ዶንት ታች ማይ ፎን እያ ትብል። ስለዚ እንታይ ጥቕሚ ኣለዋ ከዓ ክንሪኣ ኢና ማለት እዩ። ስለዚ እዛ ኣፕሊኬሽን እዚኣ እዚኣ ትመስል ማለት እዩ። ዶንት ታች ማይ ፎን ከም ትመስል ብዙሕ እዩ ዶንት ታች ናይ ፎን ዝመፅእ። ስለዚ ካብዚ ብዙሕ እዚኣ እያ ማለት እዩ። እታ ናታ ፕሮፋይል እዚኣ እያ። ስለዚ ኢንስቶል ብምግባር ንኸፍታ ማለት እዩ። ስለዚ ጋይስ ምስ ከፈትኩማ ከምዚ ዝብል ስክሪን ክመፀልኩም ማለት እዩ። ስለዚ እዛ ኣፕሊኬሽን እዚኣ እንታይ ጥቕማ? ሞባይልኩም ገዲፍኩማ ምስ ትኸዱ ወይ ከዓኒ ሞባይልኩም ገዲፍኩማ ወይ ከዓ ካልእ ሰብ ክሒዘልኩም ምስ ትደልዩ እዚኣ ስታርት ብምባል ዝኾነ ይኹን ዝተንከፋ ሰብ ወይ ከዓ ሞባይልኩም እንድሕር ሰብ ተንኪፍዋ ድምፂ ብምግባር ክትነገረኩም ትኽእል እያ ማለት እዩ። ስለዚ ስታርት ብምግባር ትገድፍዋ። ስለዚ ከምዚ ጌርኩም ገዲፍኩማ ምስ ትኸዱ ድሕሪኹም ዝኾነ ይኹን ሰብ ምስ ዘልዕላ ድምፂ ክትገብር እያ ማለት እዩ። ሞባይልኩም ገዲፍኩማ ኣብ ትኸድሉ እሞ ኸዓ ዝኾነ ይኹን ሰብ ክትንክፋ እንድሕር ዘይደሊኹም እዛ ኣፕሊኬሽን እዚኣ ጠቓሚት እያ ማለት እዩ። ከምቲ ዝበልኩም ዓንተወይ ኣይፎን ተጠቀምቲ እንድሕር ኮንኩም ኣንቲ ቲፍ ኢልኩም ሰርች ግበርዋ። ኣንድሮይድ ተጠቀምቲ እንድሕር ኮንኩም ከዓኒ ዶንት ታች ማይ ፎን ብምባል ከተውርድዋ ትኽእሉ ኢኹም ማለት እዩ። እዛ ሕጂ ንሪኣ ኣፕሊኬሽን ከዓ ማይ ሄሪቴጅ እያ ትብል። ስለዚ ኣብ ክልቲኡ፣ ኣብ ኣይፎን ይኹን ኣንድሮይድ ማይ ሄሪቴጅ ኢልና ክንረኽባ ንኽእል ኢና። ስለዚ ጥቕማ እንታይ ምዃኑ ከዓ ክንርኢ ኢና ማለት እዩ። ስለዚ ኣብ ፕሌይ ስቶር ኣቲና ከምዚ ጌርና ሰርች ንብላ ማለት እዩ። እታ ናታ ስእሊ ከም ትሪእዋ ዘለኹም እዚኣ ትመስል፣ ወይ ከዓ እታ ፕሮፋይል ናታ ከም ትሪእዋ ዘለኹም እዚኣ ትመስል። ኦፕን ምግባር ኣነ ኦልሬዲ ዳውንሎድ ኢልያ ጸኒሐ። ስለዚ ብጎግል ይኹን ብፌስቡክ ሳይን ኢን ንገብር ማለት እዩ። ስለዚ ኣነ ብጎግል ሳይን ክገብረ እየ። ስለዚ ከም ትርእይዎ ዘለኹም እዛ ኣፕሊኬሽን እዚኣ ምስ ከፈትናያ ከምዚ ኢላ ትመጽእ ማለት እዩ። ስለዚ እዛ ኣፕሊኬሽን እዚኣ እንታይ ይጥቕማ? ዝኾነ ይኹን ደረቕ ስእሊ እንድሕር ሃልዩ ናብ ኣኒሜትድ ወይ ከዓ ናብ ዝንቀሳቐስ ስእሊ ክትቅይሮ ትኽእል ማለት እዩ። ስለዚ ከመይ ጌርና ኢና ንቕይሮ? ንዕኡ ኣብ ታሕቲ ትርእይዋ ዘለኹም ፎቶ ዝብል ንኣቱ፣ ኣድ ፎቶ ዝብል ኣሎ ኣብ ታሕቲ። ኣድ ፎቶ ብምባል ከም ትርእይዎ ዘለኹም ኣነ እዚኣ ናይ ኔልሰን ማንዴላ ስእሊ ከምዚ ገይረ ኣድ ክብላ እየ ማለት እዩ። ኣፕሎድ ኢለ ኣለኹ። ስለዚ ከምዚ ኢላ ኣፕሎድ ኢላ ኣላ ማለት እዩ። ስለዚ ከም ትርእይዎ ዘለኹም ንዓ ከምዚ ጌርና ብምትንካፍ ነቲ ስእሊ ባዕላ ኣኒሜትድ ከም ትገብሮ ንገብራ ማለት እዩ። ናብ ዝንቀሳቐስ ቪድዮ ተቐይራ ኣላ ማለት እዩ። ፕሌይ ምስ ንብላ ከም ትርእይዎ ዘለኹም ይንቀሳቐስ ኣሎ ማለት እዩ። ስለዚ ከምዚ ጌርና ናብ ዝንቀሳቐስ ስእሊ ክንቅይር ንኽእል ኢና ማለት እዩ። ስለዚ ብፍላይ ከምዚ ዓይነት ኣፕሊኬሽን መብዛሕትኡ ብገንዘብ ይሰርሕ። ስለዚ እዚኣ ትርእይዋ ዘለኹም ኣፕሊኬሽን ግን ፍሪ ስለ ዝኾነት ኣዝያ ጠቓሚት እያ ማለት እዩ። ስለዚ ኣውሪድኩም ተጠቀሙላ። ሕጂ ንሪኣ ኣፕሊኬሽን ከዓኒ ብላክ ስክሪን እያ ትብል። ብላክ ስክሪን ኣብ ክልቲኡ ኣይፎን ይኹን ኣንድሮይድ ብላክ ስክሪን ኢልኩም ከተውርድዋ ትኽእሉ ኢኹም። ናይዛ ኣፕሊኬሽን እዚኣ ጥቕማ እንታይ እዩ? ኣብ ዩቲዩብ ይኹን ኣብ ካልእ ዝተፈላለየ ፕላትፎርም ኣውዲዮ ጥራይ ክትሰምዑ ምስ ትደልዩ፣ እቲ ቪድዮ ገዲፍኩም ኣውዲዮ ጥራይ ክትሰምዑ ምስ ትደልዩ እዚኣ ክትጠቕመኩም እያ ማለት እዩ። ስክሪን ጠፊኡ ከሎስ እቲ ኢንተርቪው ይኹን ዋላ እቲ ደርፊ ክንሰምዖ ንኽእል ኢና ማለት እዩ። ስለዚ ኣጠቓቕማ ዝምልከት ከዓኒ ከም ትርእይዋ ዘለኹም ብላክ ስክሪን እያ ትብል። ኣብ ክልቲኡ ኣይፎን ይኹን ኣንድሮይድ ብላክ ስክሪን ኢልኩም ተውርድዋ። ስለዚ ፐርሚሽን ክሓትት እዩ ወይ ከዓ ፍቓድ ከድልዮ እዩ። ስለዚ ፐርሚሽን ንኸፍቶ። ድሕሪ እዚ ከም ትርእይዎ ዘለኹም ኢናብል ብላክ ስክሪን ይብል ኣሎ። ስለዚ እዚኣ ከዓኒ ክንከፍታ ኣለና ማለት እዩ። ምኽንያቱ ኣብ ቅድሚት ስክሪን መታን ንክትመፅእ እዚኣ ክንከፍታ ኣለና ማለት እዩ። ስለዚ ከም ትርእይዋ ዘለኹም እዛ ቁልፊ መፅያ ኣላ ማለት እዩ። እዛ ቁልፊ እዚኣ ኣብቲ ስክሪን ናትኩም ትኸውን ማለት እዩ። ስለዚ ኣብ ዩቲዩብ ኬድና ኢንተርቪው ክንሰምዕ ኣብ ንደልየሉ ነዛ ቁልፊ እዚኣ ኦን እንድሕር ጌርና ወይ እንድሕር ከፊትናያ መዓስ ኮይኑ ከም ዝኾነልካ እዩ እምበር። ተኸታተልቲ መደብና፣ ስክሪን ከም ትሪእዎ ዘለኹም ብላክ ይኸውን ወይ ከዓ ይሽፈን ማለት እዩ። ሪኢኹም ኣለኹም ሞባይል ዋላ ትጥፋእ፣ ድሕሪ ክንደይ ሰዓታት ዋላ ሞባይልካ ጥፋእ፣ እታ ቪድዮ ግን ብኣውዲዮ ክትሰምዖ ትኽእል ኢኻ ማለት እዩ። ስለዚ ከምዚ ጌርና ክንጥቀመላ ንኽእል ኢና ማለት እዩ። ስለዚ ጋይስ ሎማዓንቲ ዝበልናየን ሓሙሽተ ብሉፃት ኣፕሊኬሽን እዚአን መስላ ነይረን። ስለዚ ሳብ ኔክስት መደብ ንራኸብ። ፒስ።